ሰላምን ጥዕናን ንኹልኹም ተኸታተልተይ ይኹን እንዳበልኩ ናብ ናይ ሎማዓንቲ መደበይ ከኣቱ ኣብ ናይ ሎማዓንቲ መደበይ ከምቲ ልሙድ ንዓኹም ንተኸታተልተይ የምህርዩ ኢለ ዝሓሰብክዎ ሓሳብ ሒዘልኩም መፅእ ኣለኹ። ናይ ሎማዓንቲ መደበይ ዘልዕሎ ብጣዕሚ መምሃሪ ዝኾነ ንናይ ብዙሓት ፍቑራትን ሰብ ሓዳርን ናይ ፆታዊ ርክብ ሂወት ክልውጥ ዝኽእል ሓሳብ ክንርኢ ኢና። ናይ ሎማዓንቲ ሓሳብ ዘልዕሎ ናይ ሓደ ወዲ ናይ ፆታዊ ርክብ ስምዒት ንምልዓል ክትነኽኣ ዘለክን ክፋል ሰውነትና ክንርኢ ኢና። እተን ክፋል ሰውነታት ኣብዝሓ ደቂ ኣንስትዮ ኣይፈልጣን ክንብል ንኽእል ኢና። ምክንያቱ እንታይ እዩ? ኣብዝሓ ግዜ ፆታዊ ርክብ ኣብ ትፍፅምሉ ግዜ ንደቂ ተባዕትዮ ዘይትነኽኣን ናይ ደቂ ተባዕትዮ ክንክኡ ዘለዎም ክፋል ሰውነቶም ድማ ብዘይ ምንካእ ናይ ፆታዊ ርክብ ስምዒቶም ንኽመውትን ኣብ እዋን ፆታዊ ርክብ ዝበለፀ ዓቕሚ ንኸይህልዎምን ትገብራ ኢኽን። ግድን ፆታዊ ርክብ ቅድሚ ምፍፃምኩም ክትነኽእዎ ዘለክን ክፋል ሰውነትክን ክንርኢ ኢና። ነተን ቦታታት ፈሊጥክን ቅድሚ ፆታዊ ርክብ ምፍፃምኩም እንተነኺእኽን ንኣብነት ዋላ ሎማዓንቲ ፆታዊ ርክብ እንተፈፂምኩም ዝበለፀ ኣዕጋባይ ፆታዊ ርክብ ንኽትፍፅሙ ዝሕግዙኹም እዮም። ደቂ ተባዕትዮ ነዚ መደብ ትከታተሉ እንተሃሊኹም ድማ ብዝተፈላለዩ ምኽንያታት ናይ ፆታዊ ርክብ ስምዒትኩም ዝወረደኩምን ዝሞተኩምን ደቂ ተባዕትዮ እንተኾይንኩም ነዘን ክፋል ሰውነትኩም ኣፍቃሪትኩም ወይ ድማ በዓልቲ ቤትኩም ንኽትነኽእልኩም ብምግባር ናብ ልዑል ናይ ፆታዊ ርክብ ስምዒት ንኽትኣትዉ ዝሕግዙኹም እዮም። እስካብ ናይ መደበይ ፍፃመ ሓቢርኩም ንፅንሑ። ነዚ ቻነል ሓደሽቲ ዝኾንኩም ሰብስክራይብ ብምግባርን ነታ ናይ ደውል ምልክት ብምንካእን ዝተፈላለዩ ናይ ፆታዊ ርክብ፣ ናይ ጥዕና ከምኡውን ናይ ሓዳርን ናይ ፍቕርን ሂወት ኢንፎርሜሽን ትረኽብሉ ቻነል ስድራ ንኽትኮኑ ብኽብሪ ንሓትት። መደብና ናብ ብዙሓት በፂሑ ብዙሓት ኣሕዋትና ትምህርቲ ንክወስዳሉ ላይክ ጌርኩም ጀምርዎ። ስድራ ንዝኾንኩምኒ እንዳመስገንኩ ናብ መደበይ ክምለስ። ከም ዝፍለጥ ብዙሓት ፍቑራትን ሰብ ሓዳርን ኣብ ዝፈፀምኩሞ ፆታዊ ርክብ ኣዕጋባይ፣ ተናፋቒ፣ ብሉፅ ከምኡውን ተዘካሪ ፆታዊ ርክብ ክትሕልፉ ትደልዩ ኢኹም። ደቂ ተባዕትዮ ነዚ ንምግባር ክትገብርዎም ዘለኩም ሓሳባት ኣብ ዝተፈላለዩ መደባተይ ርኢና ኢና። ሎማዓንቲ ንሪኦ ድማ ደቂ ኣንስትዮ ክትገብርኦ ዘለክን ክትነኽኦ ዘለክን ክፋል ሰውነት ኢና ንርኢ። እቲ ቀዳማይ ሓሳብ ንሪኦ ወይ ድማ እቲ ቀዳማይ ንሪኦ ክፋል ሰውነት እንታይ እዩ? እግሮም ማሳጅ ምግባር እዩ። ንእግሩ ማሳጅ ምግባር ምስ ፆታዊ ርክብ እንታይ የራኽቦ ክትብላ ትኽእላ ኢኽን። ኮይኑ ግና ብጣዕሚ ብሉፅ ጥቕሚ ዘለዎ እዩ። ንኣብነት ንሱ ኣብ ሶፋ ኮፍ ኢሉ እንዳሃለወ ቁሩብ ሎሽን ወይ ድማ ቅብኣት ተጠቒምኪ ንእግሩ ማሳጅ ኣብ ትገብሩሉ ግዜ እቲ ወዲ ብልዑል መጠን እታ ጓል ኣንስተይቲ ንዑ ዘለዋ ፍትወት ክንክን ክፈልጥ ይኽእል እዩ። ሽዑ ድማ ከይፈለጦ ናይ ፆታዊ ርክብ ስምዒቱ ንኽለዓል ዝሕግዘክን ሜላ እዩ። ነዚ ነገር እዚ ኣብ ዓራት እውን ክትፈፅማ ትኽእላ ኢኽን። ኣብ ዓራት ደቂሱ እንዳሃለወ ንእግሩ ኣብ ሰለፍኪ ብምግባር ማሳጅ ብምግባር እንተተኻኢሉ ናይ ኢድኪ ኣፃብዕቲ ናብ ናይ እግሩ ኣፃብዕቲ መንጎ እንዳኣተኺ ቁሩብ ማሳጅ እንተጌርክዮ ብልዑል መጠን ናይ ፆታዊ ርክብ ስምዒቱ ንኽለዓል ክትገብሪ ትኽእል ኢኺ። ብፍላይ ድማ ድሕሪ ነዊሕ ግዜ ፆታዊ ርክብ ትፍፅሙ ሰብ ሓዳር እንተኾይንኩም በዚ ሜላ እዚ ናይ ፆታዊ ርክብ ስምዒቱ እንዳዓላዓልክን ፆታዊ ርክብ እንተትፍፅማ ይምረፅ። ከምኡውን ብናይ ስራሕ ፀቕጥን ብናይ ስራሕ ድኻምን ምሸት ኣትዮም ምሳኽን ፆታዊ ርክብ ክፍፅሙ ድሌት ንዘይብሎም ደቂ ተባዕትዮ ዝበለፀ ናይ ፆታዊ ርክብ ስምዒቶም ንኽለዓል ትገብራሉ ብሉፅ ሜላ እዩ። ስለዚ ፆታዊ ርክብ ክትፍፅሙ ኣብ ዝደለኹሞ መዓልቲ ምሸት ንእግሩ ምስ ሓፀብኪ ቅብኣት ወይ ድማ ሎሽን ተጠቒምኪ ንኣእጋሩ ናብ ሸለፍኪ ብምግባር ኣብ ሶፋ ኮይኑ ክኸውን ይኽእል፣ ኣብ ዓራት እውን ኮይኑ ክኸውን ይኽእል። ንእግሩ ማሳጅ ብምግባር ብልዑል መጠን ንፆታዊ ርክብ ድልው ንክኸውን ብምግባር ዕጋባይ ናይ ፆታዊ ርክብ ንኽትፍፅሙ ክትገብራ ትኽእላ ኢኽን። ኣብ መበል ካልኣይ ንሪኦ ናይ ደቂ ተባዕትዮ ናይ ፆታዊ ርክብ ስምዒት ንኽለዓል ብምግባር ዕጋባይ ፆታዊ ርክብ ንኽትፍፅሙ ዝሕግዘክን ክፋል ሰውነት ድማ ኣብ መሰንገልና ከባቢ ዝርከብ ማለት እውን ኣብ ኩሊትና ከባቢ ዝርከብ ክፋል ሰውነትና እዩ። ነዚ ቦታ እዚ ሰውነትኩም ተራኺቡ ከንፈር ንከንፈር እንዳተሰዓምኩም እንዳሃለኹም ክኸውን ይኽእል። ቀስ ኣቢልኩም ብምንኽኻእ ቁሩብ ማሳጅ ብምግባር ኣብ ትሰዓዓምሉ ግዜ እቲ ወዲ ኢቨን ደው ምባል እስካብ ዝዓብዮ ርእይዎ ናብ ዘይፈልጦ ናይ ፆታዊ ርክብ ስምዒትን
عقبتن نخاتو كتقبرا تخلاخن سلازي كنفر نخنفر أو تسعاملو أو تتحساسيلو فور بلاي أو تقبرو لغزة مالتيو كلتنا زركبو كفال سونتنا مالتون مسنقلنا كاب زركبو تحت بمبال زركب كفال سونت بمحسساي بمنكا ماساج بمقبار زبالة عقبت كتهبا تخلاخن أما بالسالساي نريو كفال سونت دما إيديو ميبي وك እንዳገበርኩም ክኸውን ይኽእል ሰውነትኩም እንዳተቀራረበ እንዳሃለወ ክኸውን ይኽእል ነፃብዕቱኽን ኣብ መንጎ ኣፃብዕቶም ብምእታው ዓይንን ዓይኒ ብምርኣይን ኢቭን ኣብ ተሰዓዓምሉ ግዜ ናይ ኣይ ኮንታክት እንተሃሊኩምን ኣፃብዕቱኹም ዝነኻኸእን እንተኾይኑ ክልቲኹም ብሓደ ግዜ ናብ ልዑል ዝኾነ ናይ ጾታዊ ርክብ ስምዒት ክትኣትዉ ትኽእል ኢኹም ኢድ ንኢድ ኣብ ትተሓሓዙሉ ግዜ ናይ ጾታዊ ርክብ ስምዒቶም ምልዓል ጥራሕ ዘይኮነስ ምሳኽን ዘለዎም ፍቕሪ እውን ንኽውስኽ ክትገብራ ትኽእል ኢኽን ስለዚ ኣብ ትሰዓዓምሉ ኣብ ትነኻኽእሉ ኣብ ትተሓሳሰይሉ ግዜ ነፃብዕትኽን ናብ ኣፃብዕቶም ብምእታውን ብምንኽኻእን ዝበለፀ ኣዕጋባይ ናይ ጾታዊ ርክብ ንኽትፈጽሙ ዝሕግዘክን እዩ ኣብ መበል ራብዓይ ንሪኦ ክፋል ሰውነት ድማ ርእሲ እዩ ንኣብነት እቲ ወዲ ካብ ሻወር ክወፅእ እንተሎ ንርእሱ ብምሕስሳይ ቅብኣት ትቐብእዮ እንተኮይንኪ እቲ ወዲ ኢቭን ንዕይንቱ እንዳዓመተ ናብ ልዑል ዝኾነ ናይ ጾታዊ ርክብ ስምዒት ናይ ምእታው ጠባይ የርኢ እዩ ስለዚ ንደቂ ተባዕትዮ ናብ ናይ ጾታዊ ርክብ ስምዒት ክትኣትዋ እንተደሊኽን ኣዕጋባይ ተናፋቕን ብሉፅ ጾታዊ ርክብ ክትፍጽማ እንተደሊኽን እውን ካብ ክሳዱ እስካብ ግንባሩ ዘሎ ናይ ጨጉሩ ክፋል ብክልተ ኣእዳውክን ማሳጅ ትገብራ እንተኮይንክንን ከይሓሰብዎ ናብ ጾታዊ ርክብ ስምዒት ብምእታው ብሉፅ ምሸት ክተሕልፉ ዝሕግዘክን እዩ ኣብ መበል ሓምሻይን ናይ መወዳእታን ንሪኦ ናይ ደቂ ተባዕትዮ ናይ ጾታዊ ርክብ ስምዒት ዘለዓል ክፋል ድማ ክሳድ እዩ ንክሳዱ ኣክሰስ ክትገብሪ እንተደሊኺ ንኣብነት ምስኡ ደው ኢልክ እንተነርኪ ቁመትኩም ዝተቐራረበ ክኸውን ኣለዎ ኮይኑ ግና ኣብ ዓራት ኮይንኩም ኣብ ትሰዓዓምሉ ግዜ ቀስ እንዳበልክን ንክሳዶም እንዳሰዓምክን ኣብ መንጎኡ ድማ ንከናፍሮም እንዳሰዓምክን ብልዑል መጠን ረኺቦሞ ሪኦሞ ናብ ዘይፈልጡ ናይ ጾታዊ ርክብ ስምዒትን ዕግበትን ንኽኣቱ ብምግባር ኣዕጋባይ ብሉፅ ጾታዊ ርክብ ንኽትፍጽሙ ክትገብራ ትኽእላ ኢኽን ክነጠቃሎም እንተለና ናይ ደቂ ተባዕትዮ ናይ ጾታዊ ርክብ ስምዒት ንኽተላዕላ ዝሕግዘክን ናይ ደቂ ተባዕትዮ ክፋል ሰውነት እዘን ዝረኣናየን እየን እዘን ክፋል ዘይትፈልጣ ደቂ ኣንስትዮ ነዚ መደብ ምስ ሰማዕኽን እዘን ክፋል ሰውነት በቲ ዝረኣናዮ መንገዲ ብምፍጻም ቅድሚ ሕዚ ፈጺምኩሞ ዘይትፈልጡ በሉፅ ኣዕጋባይ ተናፋቒ ጾታዊ ርክብ ንኽትፍጽሙ ክትገብራ ትኽእላ ኢኽን ካብኡ ብተወሳኺ ድማ በዓል ገዛኺ ወይ ድማ ኣፍቃሪኺ ብናይ ስራሕ ጸቕጥን ብናይ ስራሕ ድኻምን ምኽንያት ምሸት ናብ ገዛ ኣትዩ ምሳኺ ጾታዊ ርክብ ንምፍጻም ዘይደሊ እንተኾይኑ በዘን ሜላታት ንስምዒቱ ብምልዓል ብሉፅ ጾታዊ ርክብ ንኽትፍጽሙ ክትገብራ ኣለክን ካብዘን ዝሓበርኩልኩም ሜላታት እንተነኣሰ ሓደ ክልተ እንተፈጺምክን እውን ዝበለፀ ጥቕሚ ክትረኽባ ትኽእል ኢኽን ደቂ ተባዕትዮ እውን ነዚ መደብ ትከታተልዎ እንተሃሊኹም ናይ ጾታዊ ርክብ ስምዒትኩም ድኽም እንተይልኩምን ኣፍቃሪትኩምን ወይ ድማ በዓልቲ ቤትኩም ነዘን ሜላታት ንኽትፍጽመልኩም ብምግባር ናይ ጾታዊ ርክብ ስምዒትኩም ከተልዓሉ ትኽእል ኢኹም ምኽንያቱ እንታይ እዩ ናይ ጾታዊ ርክብ ስምዒት ብዝተፈላለዩ ምኽንያታት ክቕንስን ክጠፍእን ስለ ዝኽእል እዩ በዘን ሜላታት ድማ ክትመልስዎን ከተነኣሕዎን ትኽእል ኢኹም ነዚ ኢለ ናይ ልማዓንቲ መደበይ በዚ ክዛዝም ካብ ናይ ልማዓንቲ መደበይ ዝኾነ ሓድሽ ነገር ከም ዝሓስኩም ተስፋ ይገብር ነዚ ቻነል ሓደሽቲ ዝኾንኩም ሰብስክራይብ ብምግባርን ነታ ናይ ደውል ምልክት ሓንቲ ሻዕ ብምንካእን ክተተባብዑናን ስድራ ክትኮኑናን ብኽብሪ ንሓትት መደብና ናብ ብዙሓት ሰባት በፂሑ ብዙሓት ኣሕዋትና ትምህርቲ ንኽወስድሉ ላይክ ሼር ምግባርኩም ኣይትረስዑ ሓሳብ ርእቶኹም ንቻነልና ንምዕባይ ስለ ዝሕግዘና ሓሳብ ርእቶኹም ብኮሜንት ተብፅሑና ብኻሊእ መደብ ብኻሊእ ሓሳብ እስካብ ንራኸብ ሰላምን ጥዕና ንኹላትና ይኣነየለይ